ከምዚ ኣብ ዝሓለፉ ማስ ሚድያታት ክንሪኦም ዝቐነና ሓውና ድምፃዊ ዮናታን ታደሰ ዱላ ካብዚ ዓለም ብሞት ተፈሊዩና ኣሎ። ዋላ እኳ እቲ ህዝቢ እቲ ክገብሮ ዝኽእል ነገራት እንተገበረ ግን ነብሱ ብሂወት ክሳብ ሕክምና ዝበፅሕ ክትፀንሕ ኣይከኣለትን። ብሓቂ ከዓ ካልኦት ስነ ጥበባውያን ኣሕዋትና ዓበይቲ ኣርካናት ናይ ኤርትራ ስነ ጥበብ ሓሚሞም ሓገዝ ኣብ ምሕታት ይርከቡ እዮም። እሞ ኸደኣ እዞም ተሪፎም ዘለዉ ኣሕዋትና እውን ሓገዝ ናዮም ዝፅበዩ ዘለዉ ብልክዕ ክትምጎስ ዝግባኣካ ህዝቢ ኢኻ። ሓወይ ትብል እትድግፍ ህዝቢ ኢኻ። ነዛ ሓፃር ቪድዮ እዚኣ ንከታተል። ሰላም ሰላም፣ ከመይ ቀኒኹም ዝኸበርኩም ተኸታተልትና ከመይ ትኾኑ? نحنا ጽቡቕ ኣለና፣ ሰላም ኣለና። ከምቲ ንሕና ሰላም ዘለና ንስኻትኩም ድማ ሰላም ክትህሉ ሰሙሉ ተስፋ ኢና። ኣብ ኩሉ ኩርናዕቲ ዓለም ኮይንኩም መደባትና መደባ ዓንኬል ጥበብ ንምክትታል ተዳሊኹም ዘለኹም ፍትዋት ኣሕዋትና ንሎም በኣርከስ ሓውኹም ኣቤል ናይ ዝጊ ወዲ ግደይ ኣዳልዮ ዘለኹ ትሕዝቶ ኣገናዕ ጽላል ዳዕሮ ጥበበኛ ኣስተማቓሪ ጥበብ ብዝብል ሓሳብ መጽእ ዘለኹ ኣብዚ ማሕበራዊ ሚድያታት ክንከታተሎ ከም ዝቐነና ካብቶም ኣለውና ዝንብሎም ኣርካናት ስነ ጥበበኛታት ናይ ዓድና ብሕማም ምኽንያት ክሳቐዩ ርኢና ንዕኦም ተባሂሉ ድማ ሓገዛት ክግበር ፃውዒት ከም ዝቐነየ ክንከታተሎ ቀኒና ኢና። እቲ ዝነበረ ኣጋጣሚታት ከመይ ይመስል? እቶም ስነ ጥበባውያን ከ እንመን እዮም? እቲ ዝተገብረ ሓገዛት ከንታይ ይመስል? ብንኡስ መደበይ ክትንትኖ ክፍትነ ምሳይ ክትፀንሖ ብኽብሪ ዕድመኩም። ኣብዘን ዝሓለፋ ቅንያት ዝረኣናዮ ናይ ሓገዝ ፃውዒት ሰማዓይ ረኺቡ ኣሎ። በዚ ምኽንያት እዚአ ድማ ኣገናዕ ጽላል ዳዕሮ ጥበበኛ ኣስተማቓሪ ጥበብ ክብል ደፊረ ማለት እዩ። ኩላትኩም ኣብ ውሽጥን ኣብ ወፃእን ኮይንኩም ንህዝቢ ነዚ ስነ ጥበበኛ እዚ ኣጁኻ ብምባል ብገንዘባዊ ሓገዝኩምን ብሞራላዊ ሓገዝኩም ተተባብዑ ኩላትኩም ኣስተማቓሪ ጥበብ ክብረት ይሃብኩም። ብሓቂ ድማ ዓብ ስራሕ ኢኹም ዓሚምኩም። ነቲ ቤቱ ንፋስ ክኣትዎ ሓድነቱ ከይቕምርር ብምዝንጋዕን ብምምሃርን ሸውሃት ምዝንጋዑ ዘርወየሉ ስነ ጥበባዊ ዓቕሚ ስኢኑ ብስጋ ምስ ደኸመ ትማል ኣፅሊልካኒ ኢኻ እሞ ሎሚ ኣነ ኣለኹ ጽላልካ ብምባል ሓገዙ ኣበርኪትሉ ኣሎ። ኣገድናዕ ስነ ጥበባዊ ሚካኤል እማሃፄን ጀንደ ካብቶም ኣርካናት ስነ ጥበበኛታትን ሃገርና ኣብዚ ሎሚ እዋን ግን ብሕማም ተደኒሱ ዘሎ ኣያና እዩ። እንታይ ዋ እታ ቆልዓ የዘራርበካ ድዩ? ስነ ጥበባዊ ሚካኤል እማሃፄን ጀንደ ኣብ ኣስመራ ካምፖ ፖሊስ እዩ ተወሊዱ ዓብዩ። ብመንገዲ መንፈሳዊ ትምህርቲ ምምሃር ናብ ኣርት መሰጋገሪ ክገብር ክኢሉ በዚ መንገዲ እዚ ድማ ተውህብኡ ከለለ ክኢሉ ማለት እዩ። ኣብ 1976 ናብ መሳርዕ ህዝባዊ ግንባር ዝተፀምበረ ኣርቲስት ሚካኤል እማሃፄን ጀንደ ናብ ሆላንድ ብምኻድ እውን ናይ ቲያትሪካል ኣርት ትምህርቱ ኮርስ ከወስድ ክኢሉ ነይሩ እዩ። ኣብ ሜዳ ናይ ስነ ጥበብ ሰሪሑ ኣሃዱ ኢሉ ብምስራሕ መራሒ መደብ ብምዃን ብምውሳእን ብምእላይን ወይ ድማ ዳይሬክቲን ብምግባር ዓበይቲ ስራሓት ዝዓመመ ካብቶም ኣለውና ኢልና ንምክሓሎም ናይ ጥበብ ኣርካናትና ኣርቲስት ስነ ጥበባዊ ሚካኤል እማሃፄን ጀንደ ምድረ ሰማይ ይላገብ ይጥበብ ከም ኣፍ ዑንቂ ዝኸበእስከ ተሕሰቡ ይተኣለም መንቂ በሊና ዶ ኸይንርበኸም ጨርቂ ብሓሶብ ዶ ኸይትቕበል ሓቂ ግደብልኩም ዓወትናትና ሓላፋይ ጭንቂ። 4 ውሉዳት ዝፈረየ ጀንደ ኣብ ሓዳሩ ምስጉን ከምኡ ድማ ፈታዊ ሰሓቅ ዓቃል ኣቦ ፅጉማት ምዃኑ ይንገረሉ እዩ። ኣብ ውጓእቲ ብዘጓነፎ መውጋእቲ ናይ መስበርታ ዓፅሚ ድማ ሕማም ቆርበት ናይ ምርኣይ ፀገምን ኣጓኒፍዎ። እተን ትማል ኣብ ሃገር ምምፃእን ህዝቢ ኣብ ምንቕቓሕን ዝሓገዛ ሎሚ ድማ ሓገዘን ይደልያ ኣለዋ። ሓጉዝኒ ይብል ኣለኹ ካብ ዓዲ ክመፅእ ከለኹ ሕከም ኢለ እየ መፅየ ብዓቕሚ እውን ፈቲነ እየ ግን ኣይተኻእለን። ንዓቕምታት ሕክምና ዘድሊ ጎፋንሚ ተኸፊቱሉ ይርከብ። እቲ ዕላማ
100,000 ንምብፃሕ ነይሩ እቲ ዕላማ ኣብዛ ሰዓት 135,651 US ዶላር ተኣኪቡ ንረኽቦ ልዕሊ እቲ ተሓቲቱ ንዕላማ ክበፅሕ ዝተባሃለ ልዕሊኡ ኸይዱ ኣለዎ ናይ ብሓቂ ክምዝገን ዝግብኦ ህዝቢ እዩ ነዚ ጥበበኛ እዚ ኣጆኹም በሉኒ ኢሉ ተዛሪቡ ኣጆኻ ኢልና ኢና ብሓቂ ሞሳይ ግባእካ እዩ ክብሪ ንዓኻ ብዘመድ ሽማግለ ንዝዕረቑ ሰባት የገልግል ነይሩ ኣሎ ክሳብ ሕጂ ከመይ ደኣ ኣሎ ሕራይስ ከቐፅሉ በይባሻ ተስፋፅን ግና ከምኡ ይኮነን ገይሩ ብቐጥታ ኣብ ልዕሊ ልቡ እዩ ተሸይሙ እታ ብኻልእቲ ሰሪዕያ ዘለኹ ስነ ጥበባዊት ርግኣት ተኽለ እያ ሓደ ክቡር ስም ትፅውዕ ምህላውካ እንተ ዝርዳእካ ንሓደ ዝበደለካ ሰብ ወዲ ሰበይቲ ኣብ ትሕቲ ዝኾነ ይኹን መምዘን ኣይትብሎን ኢኻ ወዲ ሰብ ጓል ሰበይቲ ተይልን ንዓይስ ኣዝየ ዝሕበን ሰበይቲ ኩሉ ነገር ስለ ዝኾነት ኣብ ዓለም ኣብ 1981 ናብ መሳርዕ ህዝባዊ ግንባር ዝተጠርነፈት ተጋዳሊት ስነ ጥበባዊት ርግኣት ተኽለ ኣብ ክፍለ ዜና ብምዃን ባህርያት ተጋደልቲ እናተገመት እያ ጥበባዊ ዕዮታታ ኣህዱ ኢላ ዝጀመረት ኣብ ግዜ ቃልሲ ድማ ዝተፈላለዩ ስራሓት እናሰርሐት ምስ ስነ ጥበብ እናገጠመት ክሳብ እናፅነት በፂሓ ማለት እዩ እንታይ ፀገም ኣለዎ ሳይትበለ ደኣ ፀገም ደኣ መሊእ እምበሪ ምስክርነት ኩሉ ማዕተብካ እዩ أنت برهان؟ نحب تخندي ወሓግተይ وما تصبونا تيك تريد دليل مالك ህና ዓይና እናረኣኽና ብደልሃመት እተው ሳይትበለኒ ደኣ ብባሩድ 77 እታ ኣብ ሃገርና ህብብቲ ዓባይ ፊልም ንቃሲ ህዝቢ ኤርትራ ዝነበረ ጮኮና ናይ ስርዓትን ብዝግባእ እተንፀባረቕ ፊልም ብሜይን ካስት ወይ ድማ ቀንዲ ገፀ ባህሪ ምዃን ዝዓየየት በዛ ፊልም እዚኣ ኣቢለያ ድማ ህውነታ ሰማይ ዘስቀለት ኪዳነ ዝበሃል ኣይፈልጥ ሳቢኬር ሰማኪዮ ኣብ ቃልሲ ምስ ዝተላለየቶ ስነ ጥበበኛ ሙሴ እምባዬ ራሻይዳ ተመሪዓ ጥበብ ወሊዳ ድማ ስነ ጥበባዊ ፍረሰላም ሙሴ ድምፃዊ ፍረሰላም ሙሴ ክፈርዩ ክኢሎም ማለት እዩ እዞም ክልተ ስነ ጥበበኛታት ተመሪዖም ሓደ ስነ ጥበበኛ ድማ ፍርዮም ክሳብ ሕጂ ልዕሊ 50 ዝኾኑ ፊልምታት እያ ናብ ስራሕ ኣቕሪባ ዘላ ብደረጃታት ኣልያን ተዋስኦን ድማ ኣብ ፅዑቕ ንጡፍ ናይ ስነ ጥበባዊ ዕዮታት እያ ትርከብ ፀኒሓ ስነ ጥበባዊት ርግኣት ተኽለ እዛ ስነ ጥበበኛ ፍረሰላም ሙሴ ሓደ ውሉድ ዝፈረየት ኣደ ሎሚ ግን ካብ ኣስካላ ወዲቓ ኣብ ርእሲ ዝነበራ ናይ ዝተዳኸሙ ኣዕፅምታ ተወሳኺ ተፅዕኖ ወዲቑዋ ይርከብ ኣሎ ዝተረኣኹ ካብቲ ካልእ ዝነበረ ውሽጣዊ ሕማማተይ ወፃኢ ኣዕፅምቲ ተዳኺሙ ኣብ ሕጂ ዕረፍትን መግብን ስሩዕ መግቢ እንዳበልዓኽን ክህነፅ ኣለዎ ኣብ እዋን ገድላ ዝተሃርመቶ እስኩጀታት እውን ጊድኦም ገይሮም እዮም ኮላሊታ ርኽሲ ገይሮም ብሮንካይ ተወሲኽዎ ዓብይ ሓገዝ ዘድልያ ዘሎ ኣብነታዊት ኣዴና ንዓቕምታት ሕክምና ዘድሊ ጎፋንሚ ተኸፊቱላ ኣሎ እቲ ዕላማ 100,000 ንምብፃሕ እዩ ክሳብ ሕጂ ድማ 61,061 US ዶላር ተበርኪቱሎ እዚ እውን ብሳላኻ እሞ ኣገናዕ ህዝበይ ገና እቲ ክመልእ ተደልዩ ዘሎ ገንዘብ ኣይመልእን ዘሎ ኩላትኩም ድማ ኢደይ ኢድካ ኢልና ልክዕ ከምቲ ናይ ኣቦና ጀንደ ኣብ ዝሓፀረ ግዜ ዝመልኣናዮ ናይዛ ዓባይ ኣርቲስት ናይ ሃገርና ስነ ጥበባዊት ርግኣት ተኽለ እውን ኣብ ዝሓፀረ ግዜ ክንመልኦ በዚ ኣጋጣሚ እዚ ከተሓሳስብ ይፈቱ ክሳብ ሕጂ ጌርኩሞ ብዘለኹም ኣበርክቶ ክትምስገኑ ይግባእኩም እዩ ናይ ብሓቂ ኣገናዕ ፅላልቶም ኣርቲስት ናይ ሃገርና ኢኹም እሞ ኩሉ ግዜ ዳዕሮ ኮይንኩም ንህዝብና ከተፅልሉ ንበሩ እንብል ኣለና ማለት እዩ ሕራይ እምበኣርከስ ዝኸበርኩም ተኸታተልትና ናይ ሎማ ዓንቲ እምበኣርከስ እዚ ክትከታተልዎ ፀናሕኹም እዩ ኣዳልዮ ዝነበርኩ መደባት ኣብ ዝቕፅል ብዝተፈልየ ትሕዝቶ ክሃብ ንራኸብ ወድሓንኩም ሰሰናዩ ኩሉ ግዜ ፅቡቅ ክትህልው ይምነ ካብ ሕማም ድማ ኩላትና ይሰውረና ጎይታ ባዕሉ ይዓቅበና ኣብ ዝመፅእ ትሕዝቶ ብዝተፈልየ ክሳብ ንራኸብ ሰሰናዩ ወድሓንኩም ሰናይ ቅነ እዚ ኣብ ላዕሊ ክጠቕሶ ዝፀናሕኩ ገንዘብ ነዞም ስነ ጥበባውያን እዚኦም ተባሂሉ ተዋፅኡ ዘሎ ገንዘብ እዩ ስለዚ እዞም ሰባት እዚኦም ተሓኪሞም
ሕክምናኦም ወዲኦም ምስ ሙሉእ ጥዕንኦም ናብ ሃገሮም ተመሊሶም ከምቲ ቀደም ዘበርክቱልና ዝነበሩ ምቁር ስነ ጥበባዊ ፍርያቶም ከፍርዩና እግዚአብሔር አምላኽ ብፀጉ ይደግፈና ብሓቂ ከዓ እቲ ናይዚ ህዝብ እዚ ሓቦ ይረአ ይኽብል ዝደሊ ማለት እዩ